ብልክዕ እንታይ ኣጋጢሙ ዘሎ እስከ ረድእኒ። ተረዲእካኒ ከለኻ ግን ንምንታይ ኢኻ ብሕቶ ጌርካ ነዚ ቡና ናብ ጭንቀት ትቕይሮ ዘለኻ? ሰላም በጃኺ እንዶ መበገሲ ዘይብሎም ነገራት ኣብ ውሽጥኺ ፈጢርኪ ሰላም ገዛና ኣይተድምዮ። ኣነ እውን ስለምንታይ ከም ዝኸውን ኣለኹ ይርደኣኒ ዘሎ። ተዋሂብኪ ኣዋጅኪ ሰላመይ። ሕጂ እንታይ ኮይነ ኣለኹ ኢኺ ትብልኒ ዘለኺ? እስከ ብንጹር ኣረድእኒ። ሓዳሮም ተደልዮም ይበትንዎ፣ ተደልዮም ይጠርንፍዎ፣ ንዓይ ኣይምልከተንን። ስለምንታይ ከምዚ ትኾኒ ኣለኺ ክትነግርኒ ትኽእሊ ዶ? እንታይ ደኣ ከይተኪ ተገምጢልካ ሓቲትክኒ? እንድዕላ ኣዴኻ፣ ሕጂ ብኽብረትካ ትወጽእ ዲኻ ዋላ ውርደት ወሲኻ ከፋንወካ? ንኽሃርመኪ እንዲኺ ትደፋፍእኒ ዘለኺ? ተሞትኩ ይሃርመክን እየ። እንታይ ይገብር ደሊኒ ኣለኻ? ኩሉ ናይ ሰናይ ንዓይ እምበር ንዓኺ ዝምልከተኪ ኣይኮነን። ይርዳእኪ እንድሕር ኣሎ፣ ናብቲ ከዕንወኪ ዝኽእል መንገዲ ኢኺ ትጓዓዚ ዘለኺ። ኣንታ ሎምስ እዛ የእዱግ ትብል ጸርፊ እንዳነኣሰት ኩሉ ትመጽእ ኣላ ሓቀይ? ካብዚ ዓራት እዚ ንላዕሊ ከማሙቐካ ዝኽእል ካልእ ዓራት ከም ዝረኸብካ ኩሉ ነገራትካ እዩ ዝምስክር ዘሎ። በጃኻ ከም ቆልዓ መኽኒኻ ክትጥብረኒ ኢልካ ኣይትፈልጥን። ሕጂ ክብለኪ ዝደለኹ ግን፣ እዚ ኩሉ ዝሓናጠጥክዮ በሰላ ዘሕውየሉ ባይታ ፈጢርክለይ ኢኺ እሞ፣ ቴንክ ዩ። የቐንየለይ።